ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ዘምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕልዎ ኣብ እዋን ፆታዊ ርክብ ንዘጋጥመኩም ናይ ፆታዊ ርክብ ስንፈት ተታሒዙ ንመትለኹም ተሪር ንምግባርን ደው ኢሉ ንነዊሕ ግዜ ንኽፀንሕ ንምግባርን ከምኡ እውን ሓንቲ ዙርያ ምስ ገበርኩም ብድሕሪኡ መትለኹም ዝወድቀኩም ደቂ ተባዕትዮ ብተወሳኺ እውን ቀልጢፍኩም ናይ ምፍሳስ ፀገም ዘለኩም ደቂ ተባዕትዮ ከም ዘለኹም ይፍለጥ እዩ። እንታይ ደኣ ሎማዓንቲ ነዚ ፀገም ንምፍታሕ ዝሕግዙኩም መድሓኒታት ብቐሊሉ በብፋርማሲኡ ትረኽብዎም ኮይኑ ግና ኣብ ናይ ፆታዊ ርክብ ሂወትኩም ብዙሕ ጥቕሚ ዝህቡኩም መድሓኒታትን ሰፕሊመንታትን ክሕብረልኩም እየ። ብፍላይ እስካብ 5 ዝፅግዑ ብቐሊሉ ኣብ ፋርማሲ ክትረኽብዎም ትኽእሉ ናይ መድሓኒት ዓይነታት ኣለዉ። ነዚኦም እንተተጠቒምኩም ኣብ ናይ ፆታዊ ርክብ ሂወትኩም ልዑል ዝኾነ ለውጢ ትሪኢኹም። እዞም ሰፕሊመንት እንመን እዮም? ነየናይ ፀገም እዮም ከ ዝጠቕሙ ዝብል ነገር ክንርኢና። ብተወሳኺ እውን ደቂ ተባዕትዮ ክትገድፍዎም ዘለኩም ነገራት ኣለዉ። ብፍላይ ኣብ ፆታዊ ርክብ ሂወትኩም ድኽም ዝበልኩም ንኽትኮኑ ዝገብርኹም ኣብ ናይ መዓልታዊ ምንቅስቃሳትኩም ትገብርዎም ልምድታት ኣለዉ። እንመን እዮም ዝብል ነገር ክሕብረልኩም እየ። እስካብ ናይ መደበይ ፍፃመ ሓቢርኩምን ይፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። መደብና ናብ ብዙሓት በፂሑ ተምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምና እንዳመስገንኩ ናብ መደበይ ክምለስ። ፈለማ ዝነግረኩም ቫይታሚን ዲ እዩ። ቫይታሚን ዲ ምስ ናይ መትሎ ትረትን ምስ ፆታዊ ርክብ ልዑል ጥቕሚ ዘለዎ እዩ። ኣብ ደቂ ተባዕትዮ ቫይታሚን ዲ ሕፅረት ከጋጥም እንከሎ መትሎ ይደክም እዩ። ምክንያቱ እንታይ እዩ? መትሎ ኣብ ናይ ፆታዊ ርክብ ግዜ ትርር ዝበለ ንክኸውን ካብ ዝገብሩ እቲ ኣገዳሲ ናይ ደም ምንቅስቃስ እዩ። እኹል ዝኾነ ደም ናብ መትሎ ክኣቱ እንከሎ መትሎ ከም ሓፂን ዝጠንከረን ንውሕ ዝበለ ግዜ ደው ንኽብልን ዝገብር እዩ። ኮይኑ ግና እኹል ደም ናብ መትሎ እንተዘይበፂሑ እቲ መትሎ ድኽም ዝበለ ይኸውን እዩ። ብሉፅ ዝኾነ ናይ ደም ምንቅስቃስ ንክህልው ናይ ደቂ ተባዕትዮ ናይ ብለድ ሴላት ስፍሕ ኢሎም ናብ መትሎ እኹል ደም ንክበፅሕ ንምግባር ቫይታሚን ዲ እቲ ኣገዳሲ ነገር እዩ። ስለዝኾነ ኣብ ሰውነትኩም እኹል ናይ ቫይታሚን ዲ በዝሒ ንክህልው ክትገብሩ ኣለኩም። ዝተፈላለዩ ናይ ቫይታሚን ዲ ሰፕሊመንት ምውሳድ ንናይ ፆታዊ ርክብ ሂወትኩም ልዑል ጥቕሚ ዘለዎ እዩ። ኮይኑ ግና ነዘን ሰፕሊመንት ቀድሚ ገዚእኹም ምውሳድኩም ፈለማ ንሓኪም እንተተማኽሩ ይምረፅ። ምክንያቱ እንታይ እዩ? እዚ ናይ ቫይታሚን ዲ ሕፅረት ኣብ ሰውነትኩም ስለ ዘጋጠመ ድዩ መትለኹም ደው ምባል ኣብይዎ ዘሎ፣ ንውሕ ንዝበለ ግዜ ምፅናሕ ኣብይዎ ዘሎ፣ ቀልጢፍኩም ትውድኡ ዘለኹም ዝብል ነገር ክረጋገፅ ስለ ዘለዎ እዩ። እኹል ናይ ቫይታሚን ዲ በዝሒ ኣብ ሰውነትኩም እንተሃልዩ ነዚ ሰፕሊመንት ክትወስዱ ስለ ዘይብልኩም እዩ። ናይ ቫይታሚን ዲ ሕፅረት እንተሃሊኩም ሓኪምኩም ብዝኣዘዘልኩም በዝሒ ክትወስዱ ኣለኩም። ናብቲ ካልኣይ ክንኣቱ ከለና ጂሰንግ ንብሎ ኒውትረንት ኣሎ። እዚ እውን ብሰፕሊመንት መልክዕ በብፋርማሲኡ ክትረኽብዎ ትኽእል ኢኹም። ጂሰንግ ኣብ ቻይና ዝምረት እንትኾን ንመትሎ ልዑል ጥቕሚ ዘለዎ እዩ። ብፍላይ ናይ መትሎ መስላት ስፍሕ ኢሎም ደም ናብ ውሽጦም ብእኹል መጠን ንኽኣቱ ዝገብር እዩ። እዚ ድማ ንነዊሕ ግዜ መትሎ ደው ኢሉ ንኽፀንሕ ንምግባር ዝሕግዞ እዩ። ጂንሶሚን ኢልኩም እንተሓቲትኩም በብፋርማሲኡ ክትረኽብዎ ትኽእል ኢኹም። ኮይኑ ግና ነዚ እውን ብተመሳሳሊ ሓኪም ኣማኺርኩም ክትወስዱ ኣለኩም። ሓኪም ብዝኣዘዘልኩም በዝሒ እንተትወስድዎ ይምረፅ። ኣብ መበል ሳልሳይ እንረኽቦ ድማ ኤላርጂኒን ዝበሃል እዩ። እዚ ኤላርጂኒን እንብሎ ድማ ብፍላይ ምስ ናይ ደም ምንቅስቃስ ተታሒዙ ናብ መትለኹም እኹል ደም ንኽኣቱ ዝገብር እዩ። ኣብዚ ክትፈልጥዎ ዘለኩም ግና ናይ ደም ፀቕጢ ሕማም፣ ናይ ልቢ ሕማም ዘለኩም ሰባት ክትወስድዎ ኣይሕበርን። ኮይኑ ግና እዘን ሕማማት ዘይብልኩም ደቂ ተባዕትዮ ንሓኪምኩም ኣማኺርኩም
ሓኪም ብዝኣዘዘልኩም በዝሒ ኤላርጂኒን እንተተጠቒምኩም ኣብ ናይ ጾታዊ ርክብ ህይወትኩም ልዑል ዝኾነ ለውጢ ትርእሉ ኢኹም። ኣብ መበል 4ይ እንሪኦ ድማ ኤልካርቲን እንብሎ እዩ። ልክዕ ከም ኤላርጂኒን ናይ ደም ምንቅስቓስኩም ካብ ምምዕራይ ብተወሳኺ እዚ ኤልካርቲን እንብሎ ናይ ወዲ ዘርኢ ፍረ ወይ ከዓ ስፐርም ፅሬትን ኳሊቲኡን ናይ ምምሕያሽ ዓቕሚ ዘለዎ እዩ። ናይ ስፐርምኹም ፅሬት ኳሊቲ በዝሒ ከምኡ እውን ናይ ምጥናስ ዓቕምኹም ብልዑል ንኽውስኽ ዝገብር እዩ። ኣብ መበል 50ን ኣብ መወዳእታ ንሪኦ ሰፕሊመንት ድማ ትሪጉለስ እንብሎ ናይ ሰፕሊመንት ዓይነት እዩ። እዚ ሰፕሊመንት ክልተ ዓበይቲ ጥቕምታት ኣለዎ። እቲ ቀዳማይ ናይ ቴስቴስትሮን ሆርሞን በዝሕኹም ንኽውስኽ ዝገብር እዩ። ቴስቴስትሮን ሆርሞን ወይ ከዓ ናይ ወዲ ሆርሞን ዝበሃል እንትኾን ናይ ወዲ ጠባይ ንክህልወኩምን ኣብ እዋን ጾታዊ ርክብ ዓቕሚ ዝህበኩም ሆርሞን እዩ። እዚ ሆርሞን እዚ ብእኹል በዝሒ ንኽፍልፈል ብምግባር ኣብ እዋን ጾታዊ ርክብ ልዑል ዓቕሚ ንክህልወኩም ዝሕግዘኩም ናይ ሆርሞን ዓይነት እዩ። ስለ ዝኾነ እዘን 5 ሰፕሊመንት ተጠቒምኩም ናይ ጾታዊ ርክብ ዓቕምኹም ከተመሓሹ ትኽእሉ ኢኹም። መትሎ ደው ናይ ዘይምባል ቀልጢፍኩም ምድካም ቀልጢፍኩም ምውዳእ ዝኣመሰሉ ፀገማት ንምፍታሕ ዝሕግዙኹም ሰፕሊመንታት እዮም። ኮይኑ ግና እዘን ሰፕሊመንት ካብ ምውሳድ ብተወሳኺ ክትገድፍዎም ዘለኩም ኣብ ናይ መዓልታዊ ህይወትኩም ትገብርዎም ኣብ ናይ ጾታዊ ርክብ ህይወትኩም ድማ ድኽም ዝበልኩም ንኽትኮኑ ዝገብርኹም ልምድታት ኣለዉ። ንኣብነት ወልፊ እንተሃሊኩም ንኣብነት ድማ ናይ ሽጋራ ምትካኽ ናይ ኣልኮል ምስታይ ወልፊ እንተሃሊኩም ምስ ናይ ደም ምዝዋር ተታሒዙ ልዑል ዝኾነ ፀገም ስለ ዝፈጥረልኩም ብፍላይ ኣልኮል ድማ ናይ ቀይሕ ከብዲ ሕማምን ምስ ልቢ ተታሒዙ ፀገም ክፈጥር ስለ ዝኽእል ክትገድፍዎ ኣለኩም። ብተወሳኺ ድማ ናይ ስፖርታዊ ምንቅስቓሳት ዘይትሰርሑ ሰባት እዚ እውን ካሊእ ፀገም ከምፀልኩም ዝኽእል እዩ። ብፍላይ ቅብኣት ዝበዝሖ ምግብታት እንዳበላዕኹም ስፖርታዊ ምንቅስቓሳት ዘይሰርሑ እንተኮይንኩም ናይ ፋት መጠን ስለ ዝውስኽ እዚ ድማ ናይ ደም መዘዋወሪ ትቦታትኩም ንኽፀብብ ብምግባር ናይ ደም ምዝዋርኩም ዝተዛብዐ ንክኸውን ዝገብር እዩ። ደም ናብ መትሎ ዘይበፅሕ እንተኮይኑ ድማ ኣብ ጾታዊ ርክብ ድኽም ዝበልኩም ንኽትኮኑ ዝገብረኩም እዩ። ስለ ዝኾነ ረሃፅ ከውፅእ ዝኽእል ስፖርታዊ ምንቅስቓሳት ክትሰርሑ ኣለኩም። ብፍላይ ድማ ቅብኣት ዝበዝሖ ምግብታት ትበልዑ ሰባት ማለት እዩ። እቲ ካሊእ ንሪኦ ድማ ስትረስ ጭንቀት ክትቀንሱ ኣለኩም። ብዝተፈላለዩ ነገራት ክኸውን ይኽእል እዩ ትጭነቑ እንተኮይንኩም እዚ ድማ ኣብ እዋን ጾታዊ ርክብ ድኽም ዝበልኩም ንኽትኮኑ ዝገብረኩም እዩ። ብተወሳኺ ድማ ጫት ምቑሓም ኣብ ጾታዊ ርክብ ህይወትኩም ድኽም ዝበልኩም ንኽትኮኑ ዝገብር ሕማቕ ወልፊ እዩ። ስለ ዝኾነ እዘን ወልፍታትን ልምድታትን ንኽትገድፉ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ስድራ ክትኮኑናን ክትተባብዑናን ብኽብሪ ይሓትት። መደብና ናብ ብዙሓት በፂሑ ትምህርቲ ንኸወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ሴክሽን ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።